ሰላም ዝኸበርኩም ተኸታተልቲ መድረኽ ዕዱም ጋሻ ማገር፣ ንሎሚ እውን ሰዓትና ኣኺሉ ሓንቲ ዕድምቲ ጋሻ እየ ሒዘ መፅየ ዘለኹ። ናይ ሎማዓንቲ ዕድምቲ ጋሻይ ተጋዳሊት ኣብረህት የማነ ጓል የማነ ኮይና፣ ኣብ ሃማደኤ ን23 ዓመት ከም ኣማኻሪት ናይ ሕጊ ኮይና ሰሪሓ። ንሓፈሻዊ ድሕረ ባይታኣን ናይ ስራሕ ተመክሮኣን ከምኡ ድማ ናይ ገድሊ ተመክሮኣን እንታይ ከም ዝመስል ኢና ክንዕልል። ብዘይካ እውን ኣብዚ ቀረባ እዋን ንሕትመት ዘብቅዓታ መጽሓፍ ኣላ፣ ናታ ታሪኽ ህይወት ማለት እዩ። ሜዳ ኣለም በቃኝ ሜዳ እትብል መጽሓፍ እያ። ነዚኣ እውን ገለ ነቲ ናታ ትሕዝቶታት ክንትንክፍ ኢና። ክሳብ ፍጻሜ ንስኹም ከኣ ምሳና ክትሓብሩ ብኽብሪ ንዕድም። ብመጀመርያ ኣዝየ እየ ዘመስግነኪ፣ ነዚ ቃለ መሕተት እዚ ፍቓደኛ ኮንኪ፣ ካብቲ ዝቐኒኺዮ ድኻም ከየዕረፍኪ ነዚ ቃለ መሕተት እዚ ፍቓደኛ ስለ ዝኾንኪ፣ ብስመይን ብስም ኩሎም ተኸታተልቲ መድረኽ ዕዱም ጋሻ ማገር ከመስግነኪ ይፈቱ። የቐንየለይ። ኣነ እውን ብመጀመርያ ንቲቪ ኤረ፣ ንመደብ ማእገር ከኣ ብፍላይ ነዚ ዕድል እዚ ስለ ዝሃብኩምኒ የመስግነኩም። ሓራይ፣ ጓል የማነ እንዳበልኩ ኣነ እውን ኣብዚ ቃለ መሕተት ክጽውዓኪ ማለት እዩ። ብሕጽር ዝበለ ንሓፈሻዊ ብዛዕባ ድሕረ ባይታኺ እንታይ ዝመስል ክተዕልልና? ብ1958 ካብ ኣቦይ ኣቶ የማነ ጻድቅ፣ ካብ ኣደይ ወይዘሮ ሮማ ኣስራት ኣብ ኣስመራ ኣብ ኣኽርያ ተወሊደ፣ ኣብኡ ዓብየ። ኣብ ካልኣይ ክፍሊ ምስ በጻሕኩ ኣቦይ ሓደ ናይ ፋብሪካ ሓላፊ ኮይኑ ንኸረን ብስራሕ ይቕየር እሞ ንሕና ከኣ ኩላህና ምስ ኣቦይ ንኸይድ። ሕጂ እቲ ትምህርቲ ካልኣይ ክፍሊ ኣብኡ ክመሃር ከለኹ ንሳልሳይ ሓሊፈ ስጋብ ራብዓይ እውን ኣብ ከረን ተማሂረ ማለት እዩ። ሕጂ ኣብ ከረን ከለኹ እዩ እቲ ሃገራዊ ስምዒት ንዓይ ብቆልዓይ ብንእሽተይ ኣብ ዘይግባኣኒ ዕድመ እዩ እውን ብዙሕ ነገር ኣብ ከረን ንርኢ ነይረ። ተጋደልቲ ቀቲሎም ኣምፂኦም ኣብ ዕዳጋ እኽሊ ገመድ ገይሮም ሰቕልዎም። ገለ ፈዳኢን ኮይኖም ንገለ መሳርሒ ናይ ጸላኢ ዝቐተሉ ንዕኦም እውን ቀቲሎም ክሰቕልዎም። ተኹሲ ኩሉ ግዜ ዘይዕርፍ ዓይነት ኩነታት እዩ ነይሩ። ብዘይካዚ ግን ኣቦይ ንባዕሉ ብጣዕሚ ናይ ሃገራዊ ስምዒት ዝነበሮ እዩ። ተወዲቡ እውን ምስ ጀብሃ ዝቃለስ ዝነበረ እዩ። ስለዚ ነቲ ሃገራዊ ስምዒተይ ንዓይ ካብ ብንእሽተይ ካብ ብቆልዓይ ኣብ ዘይግብኣኒ ዕድመ ኣብ ሓንጎለይ ዝኣተወሉ ቀንዲ ምኽንያት እቲ ዝዓበኹሉ ከባቢ ናይ ከረን ምንቅስቓስ ናይ ሰውራ ስለ ዝነበሮን ኣቦይ ከኣ ብርቱዕ ሃገራዊ ስለ ዝነበረ ኩሉ ግዜ ዕላል ናይ ኣቦይ ከኣ ይከታተሎ ነይረ። ሕጂ ኮፍ ኢለ ከለኹ የዕልሉ፣ ከምዚ ዝሰምዖም ግን ኣይመስሎምኒ። ዋላ ሓንቲ ነገር ግን ኣየጥፍእን እየ። ኩሉ ነገርሲ የእትዎ ነይረ ኣብ ሓንጎለይ። ብድሕሪኡ ራብዓይ ክፍሊ ምስ በጻሕኩ ኣቦይ ብስራሕ ክቕየር ተባሂሉ። ብተወሳኺ እውን እቲ ዝነበረ ኣትሞስፌር ናይ ከረን ንቆልዑስ ቁሩብ ድርብሽ ነይሩ። እቲ ናይ ሰውራ ምንቅስቓስ፣ ናይ ምቕታል፣ ናይ ምስቃል፣ ናይ ገለመለ። ስለምንታይ ህሰዩ እዞም ቆልዑት ገለ ናይ ምባል ደረጃ እውን ኣቦይ በጺሑ። ደሓር ነስመራ ንምለስ ማለት እዩ። ብድሕሪኡ ታሽዓይ ክፍሊ ንልኡል መኮንን እየ ዝኸይድ። ታሽዓይ ክፍሊ ልኡል መኮንን ምስ ከድኩ፣ ኣብ ልኡል መኮንን እንታይ ተማሂርኩም እንተ ኢልክኒ እዚኣ ክብለኪ ይክእልኒ። ኣዝዩ እቲ ኩነታት ውዑይ ነገር እዩ ነይሩ። ሕጂ ኣብኡ ክድባ ኸኣ ተጋደልቲ ናይ ጀብሃ ነይሮም። ዩኒፎርምና ጌርና፣ መጽሓፍትና ሒዝና ካብ ገዛና ንብገስ። ክላስ ግን ኣይንኣቱን ኢና። ተኸድና ኣብቶም ተጋደልቲ ናይ ጀብሃ ኢና ንኸይድ። ብዝኾነ ብኸምዚ እቲ ምምልላስ ገለ ገለ ነይሩ። ኣብ መወዳእታ ሽዑ ምስ ሓንቲ ጓል ገዛውትና፣ "ዋ፣ ኣንቲ ንሕና እንታይ ክንገብር ኢና ደይ ንኸይድ?" ንበሃሃል እሞ፣ ድሮ እታ ቶግቶግ ዕግርግር ተባህለት ናይ ኣስመራ፣ ብድሮኣ ንወክድባ ንኸይድ ኣብ ጀብሃ ማለት እዩ፣ ክንስለፍ። ደሓር፣ እምቧእ፣ ሕጅስ ሓደሽቲ ንቕበልን ኢና፣ ገለ ይብሉና፣ "ውይ፣ በጃኹም፣ ዋላ ክንሓድር ኣብዚ?" "ኖ፣ ኖ፣ ስለ ዘይንወስደክን ናይ ኣምላኽ ስራሕ እዩ። ስለ ዘይንወስደክን፣ ኖ፣ ገዛኽን ደኣ ኺዳ" ገለ ኢሎምና። ተመሊስና። ሕጂ ኣነ ብራኸይ ገለ መለ ሕሚሙኒ፣ ኣደይ ኣበይ ውዒልኪ፣ እንታይ ኮንኪ የቐንዝወኪ ኣሎ ኢላትኒ። ኖ፣ ኖ፣ ስቕ ኢሉ እየ ገለ ኢለያ፣ ኖ፣ ኣብ ገለ ከይድኪ ውዒልኪ ኣለኺ። ካብኡ እንታይ ዝበሃል ጌርና፣ ኮፍ ኢልና ንጽባሒቱ ብድሮ ተኹሲ ይኸውን። እታ ካብ ወክድባ ተመለስና ኣላ። ሰዓት ዕግርግር ትበሃል ሽዑኡ ኣብ ኣስመራ ትጅመር ዘላ ናይ 75 ማለት እዩ። ሕጂ በቃ ብኣኡ ጸኒሕና ኔርና እንተንኸውን ከ ኣምላኽ ክድሕነና ኢሉ ስለ ዝሓሰበ እዩ እምበር፣ እዚ ኩሉ ናይ ወክድባ ህዝቢ ዝተቐተለሉ፣ ኣብኡ እውን ጀብሃ ኲናት ገጢሞም ክንደይ ጸገም ዘጋጠሞም ሲ፣ ኣብኣ ጸኒሕና ኔርና እንተንኾንስ ዕጫና እንታይ እዩ ምኾነ ኢኻ ትብል እንድሕሪት ተመሊስካ። ብድሕሪኡ ግን ቁሩብ ከይጸናሕኩ ምስ ህዝባዊ ሓይልታት ተወዲበ ማለት እዩ። ምስ ህዝባዊ ሓይልታት ተወዲበ፣ ምስ ፍስሃየ ኣፍሮ እዩ ነይሩ ወዳብየይ። ፍስሃየ ኣፍሮ ናይ ተምሃሮ ወዳባይ ስለ ዝነበረ፣ ምስኡ ተወዲበ። F1 ትብል ኮድ ናምበር ነይራትና ናይታ ተወደብናላ። ናይ ደቂ ኣንስትዮ ገለ እያ ተሓሲባ፣ ግን ደቂ ተባዕትዮ እውን ወሲኽናላ ነይርና ማለት እዩ። ሸውዓተ ኢኻ ትኸውን እቶም ዋህዮ፣ መራሒት ናይታ ዋህዮ ኸኣ ኣነ ነይረ ሽዑ። ሕጂ ለምለም ትበሃል ነይራ፣ ምሳይ ውድብቲ ጓል ገዛውተይ ከኣ። ኣነ ንሳን ኢና ብዙሕ ግዜ ማይ ድምነት ንመላለስ ነይርና። ማይ ድምነት ክንመላለስ ከለና፣ ጨጉርና ከም ገለ ጌርና፣ ኣከዳድናና፣ ነጸላና፣ ጀምቢል ሒዝና፣ ኩቦ መሊእና፣ ዕንጨይቲ ጌርና፣ ነቲ ዝቡና ፓምፍሌትስ ኣውእቲና፣ ገለ ኢና ንመጽእ ነይርና። ብኸምዚ እንዳተመላለስና ከለና፣ ምንኣስ ምንኣሰይ ሓወይ እውን ከምኡ ነይሩ። ወዲ 14 ዓመት እዩ ነይሩ ሽዑ ንሱ። ተምሃራይ ስኮላ ጥልያን ኣብዚ ፕሪንቺፔ እዩ ዝመሃር ነይሩ። ሕጂ ይመላለስ እዩ፣ ማይ ድምነት ከምዚ ዝብለኪ፣ ሽጋራ ተሰኪምካ ድዩ ገለ ጌርካ ድዩ ገለ፣ ኩሉ በቃ ስራሕ ኢሉ ሒዝዎ ዝነበረ እዩ። ኣብ ሓደ መዓልቲ ካብ ቤት ትምህርቲ እትው ኢሉ፣ ተብ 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 ኢሉ በሊዑ፣ ኣቦይ ከኣ ኣብ ገዛ ነይሩ። እንታይ ኮይኑ እዩ እዚ ቆልዓ ድህወኽ ዘሎ? ለካ ልኢኾምዎ ስለ ዝነበሩ ንዑ ከብጽሕ ማለት እዩ። ደሓር ውጽእ ኢሉ ነተን ዝተላእከን ባኮታት፣ ሳሙናታት፣ ሽጋራታት ድመልአ ተሰኪሙ ኣብታ ጎቦ ናይ ኣኽርያ ውጽእ ክብል ንጨለባስ ኣኽቢቦም ሕዝዎ። ምስኡ ሕጂ ሚካኤል በርሀ፣ እዚ ጸሓፊ ሚካኤል በርሀ ዓርኩ እዩ ነይሩ፣ ምስኡ ነይሩ። ሚካኤል ወጺኡ፣ ግርማይ ሓወይ ግን ተታሒዙ። ሕጂ ብኸምዚ ምስ ተታሕዘ ግርማይ፣ እቲ ኣብ ገዛውትና ዝነበረ መንእሰይ ኩሉ ተሓባበር ምንባሩ ገለመለ ስለ ዝፈልጥ፣ ብዕድመ ከኣ ንእሽተይ ስለ ዝኾነ፣ ምናልባት ከይዛረብ ተባሂሉ፣ ብምሉእ እዩ ሽዑ ሰብ ተጸሪጉ ንሜዳ ወጺኡ። ኣነ እውን ሽዑ ገረም ኸይደ፣ እንዳ ኣሞይ ማለት እዩ፣ ክሕባእ ኣለኒ። ይፈልጥ እዩ ሓወይ ከኣ ናተይ ምትሕብባርን ገለመለን። ካብኡ ሽዑ ካብ ገረሚ ምስ ለምለም ኣብኡ ተራኺብና፣ ተተሓሒዝና፣ ንድርፎ ኸይድና፣ ንሳይ ኣፍሮ ረኺብናዮ። ካብኡ ክንስለፍ ኢና መጺና፣ ገለመለ ኢልና ዝተሰለፍኩ ናብ ታዕሊም፣ እቲ ግቡእ ወታደራውን ፖለቲካውን ክስታይ ወሲድና። ክንደይ ዓመተ ምህረት እዩ ደኾነ ለዚ ናይ ምስላፍ? 1975። 75 ወርሒ 11 እየ ዝስለፍ ዘለኹ ማለት እዩ። ኣራይ ጽቡቕ፣ እቲ ጽልዋ ዘሕደረልኪ፣ መዓስ ከም ተሰለፍኪ፣ ዝነበረ ኩነታት ናይ መታዕቢቲ ናይ ኣኽርያን እቲ ትገብሮ ዝነበርኩም ንጥፈታትን ክትገልጽልና ጸኒሕኪ። ድሕሪ ምስላፍኪ ማለት እዩ፣ ኣብ ግቡእ ወተሃደራዊ ታዕሊም ምስ ወሰድኪ ናብ ተዋጋኢ ሰራዊት ኸድክሞ። እቲ ዝነበረ ኩነታት እንታይ ነይሩ? ኣብኡ እቲ ዘጋጠመኪ መጓእቲ ኸ መዓዝ እዩ ነይሩ? ኣበየናይ ቦታ? እቲ ዝነበረ ኲናት ከኣ ትገልጽልና። ሽዑ ግዜ እዩ ክፍልታት ገለመለ ዝቐውም ነይሩ ኣብ ህዝባዊ ሓይልታት። ሽዑ እንታይ ይብሉና እምበኣረይ፣ ኩሉ ሰብ ተዋጋኢ ክኸውን ስለ ዘይኮነ፣ ክፍልታት እውን ዝቖመ ስለ ዘሎ ህዝባዊ ሓይልታት ኣብ ሰዓት እዚ፣ ኣብ ክፍልታት ትምደቡ እውን ኣለኹም፣ ብቕኑዕ መንገዲ ከኣ ተቐበልዎ ገለ ኢሎም። ደሓር ንሕና 10 ኣዋልድ ኢና ንሓይልታት ተባሂልና ብሓደ ክስታይ ገይሮምና። ሽዋይነሽ ኪሮስ ትሪንዳድ ንበይና ንሳ ክፍሊ ህዝቢ፣ ሓደ 11 ኣዋልድ ዝኾና ንሕክምና፣ እቶም ዝበዝሑ ግን ኣብ ክፍልታት ተባሂሉ ብኸምዚ ዓይነት መልክዕ ንምደብ። ሽዑ በጠሎን 6 እዩ ዝበጽሓኒ ንኣይ። በጠሎን 6 በጺሕኒ፣ ተዋጋኢ ሰራዊት እዩ ማለት እዩ። በጠሎን 6 ኣብ ሰሜናዊ ባሕሪ ነይራ። ካብተን 10 ሰለስተ ኣብታ ቦጦሎኒ፣ ካልኦት ካብተን ካልኦት ቦጦሎኒታት ተመዲበን ኣብኡ እየ ዝጅምር ማለት እዩ። ሕጂ ኣብቲ ግዜ እቲ ዳርጋ ዝበዝሕ ኣብ ቦጦሎኒ 6 ከለኹ ኣስመራ ኢና ንኣቱ ነርና ለይቲ ለይቲ። ኣስመራ ንኣቱ፣ ንብረት ነውፅእ፣ ከምዚ እዩ ነይሩ እቲ ስራሕ። እቲ ውግእሲ ብዙሕ ኣይነበረን ማለት እዩ። ውግእ ኣይነበረን ማለት ኣይኮነን ሽዑኡ፣ ግን እቲ ዝነበርናዮ ኣከባቢ ንሕና ከምኡታት ኣይነበሮን። ብዝኾነ ኣስመራ ክልተ ሰለስተ ግዜ ኣቲና ኣለና። ባዴላ ፍራዛ፣ መድሃኒት፣ ጎልፎ፣ ገለ መለ ገለ ኣቲና ነውፅእ ነርና። ብድሕሪኡ እንታይ እዩ ዝኸውን? ቦጦሎኒታት ተሪፉ ክፍለ ሰራዊት እዚ ብሪጌዳት ክቐውም ተኽሊጥ ነይሩ። ተኽሊጥ ኣብ ማዕሚደ እዩ ተኻይዱ። ሕጂ ናብኡ ኩሉ እቲ መድረኻት ናይ ህዝባዊ ሓይልታት ዝቕይረሉ ግዜ እዩ ነይሩ። ምኽንያቱ ጉባኤ ተገይሩ እዩ፣ ቀዳማይ ውድባዊ ጉባኤ። ብድሕሪኡ ኣብ ብርጌድ 8 ይመጽእ ማለት እዩ። ኣነ ካብ በጠሎን 6 ድሕሪ ተኽሊጥ ኣብ ብርጌድ 8 ይኸውን ማለት እዩ። ሕጂ ኣብ ብርጌድ 8 እዩ እቲ ሓያል ውግኣት ዝተሳተፍክዎ። ካብኡ ኣብ ዓጎምቦሳ እየ ሕጂ ኣነ እቲ ሽግር ዘጋጥመኒ። ኣብ ቆጋይ ዝበሃል ቦታ ኔርና፣ ያላ ተበገሱ ተባሂልና። ተበገስ፣ ተለዓል፣ ተዋጋእ፣ እሳ ጥራሕ ነይራ እታ ህይወት ነዋርሕ ዝኣክል። ካብኡ ናበይ ንኸይድ? ንዓጎምቦሳ። ሕጂ ብዓጎምቦሳ ደይብና፣ ኣዝዩ ዓጎምቦሳ ኣዝዩ ላዕሊ እዩ። ኣብኣ ሽዕኡ ሓንቲ ንግሆ በቃ ብማዕዶ ይመጹ ወታደራት እሞ፣ ዋኣንታ ኔው ከለዉ ንድሃሎም። ኩላህና ከኣ ዘዘለና ንተኩስ ገለ ንብል። ለካ ንሳቶም ደይኮኑ ተጸጊዖምና ዝሓደሩ ነይሮም ካልኦት። ከምኣ እንዳበልና ከለና ኣቦይ መሓሪ ዝበሃል ኮማንድስ ዝነበረ እዩ ምሩኽ። ኣዝዩ ሓያል ናይ ብሬን ተኳሲ እዩ። ምስ ተወድኦ ተኩሱ ጥያይት ንዑ ክመልኣሉ ኢለ ስግር ኢለ ናብኡ ኺድ ክብል ቦምባ ኢድ መጺኣ ንዓይ ኣብኣ ትሃርመኒ ሽዑ። እታ ቦምባ ኢድ ምስ ሃረመትኒ ማህረምተይ ኣብ ከብደይ፣ ኣብ ኣፍ ልበይ፣ ኣብ ክሳደይ ገለ እዩ ነይሩ። ወዲቐ መዓት ደም ብኣፈይ ገለ ገለ። ምስኡ ምስቲ ኩሉ ጥሜት እዩ፣ ድኻም እዩ፣ ዕረፍቲ ዘይብሉ ገለ መለ። ድሓር ብጾትና ዝለቖም፣ ምኽንያቱ ደይቦሞ እዮም እቲ ጎቦ፣ ዘይተኣደነ ወታደር እዩ ብታሕቲ ጸኒሑ። ሕጂ ደሓን እዮም ከኣ፣ እሳቶም ከኣ ንዓይ ወዲቐ ምስ ረኣዩ ከቢቦምኒ በቃ። እታ ንዓይ ምኽባቦም ሽዑ ነቶም ብጾትና ግን ዕድል ኮይናቶም ንከንሳሕቡ ገለ። ካብኡ ተሰኪሞም እቲ ጎቦ ስገርመኪ እንታይ እዮም ኮይኑ እዮም ኣነ ኩሉ ግዜ ከምኡ ድብል ሕጂ ናቕፋ ከይድ ከለኹ ክሪኦ ከለኹ እቲ ጎቦ ምንውሑ እንታይ እዮም ኮይኑ እዮም ከምዚ ገይሮም ተሰኪሞም ደውርዱኒ ገለ እየ ዝብል። ኦፍ ኮርስ ፖለቲካ እንድዩ። ካብኡ ንቕተላ ገለ ይብሉ ገለ ሓደ ሓደ ግዜ ሰምዕ። ኣብ ኮማ ግን ኣትየ እየ ሕማቕ እየ ነይረ። እንታይ ገበረት ገለ መለ ብሉ ጓል ምዃነይ ከማን ድሓር እዮም ፈሊጦም እምበር ኣይፍለጥን እየ ነይረ። ካብኡ ኣውሪዶምኒ ዝኾነ ረድኤት ኣይተገብረለይን 30 ሰዓት። ምኽንያቱ ኲናት ይቕጽል ኣሎ፣ ብጾትና ይጥቅዕዎም ኣለዉ። ኣብቲ ከባቢ ኣነ ከኣኒ ምስቲ ቀዳማይ ረድኤት ዝገብር ሓኪም ዘለኹ። በቃ ኣብ ናይ ሞን ደረጃ በቃ ኣብ ከምኡ በጺሐ ሽዑ። ድሓር በጋጣሚ ሓደ ኮሎኔል ሄሊኮፕተር ገይሩ ካብ ከረን ነቲ ኩነታት ክከታተል ይመጽእ። ድሓር ይርእየኒ ኖ እቲ ክዳነይ ፍሉይ ገለ ምዃኑ ምንድን ነው ይሄ ገለ ይብል። ድሓር ሴት ናት ምርኮኛ ነች ገለ መለ። ቆስላ ነው ይብሎም። ኣዎ እሞ እንታይ ትጽበዩ ኢላ ኣለኹም ዋይ ቅተልዋ ድኾና ይብሎምን እየ ድብል ከኣ ንሽዑ ብውሽጠይ። በዛ ኣነ ድመጻኽዋ ሄሊኮፕተር ከረን ውሰድዋ። ብኣ ገይሮም ሽዑ ንኸረን ይወስዱኒ። ዶክተር ሻውል ዝበሃል ሲቪል እዩ፣ ወታደር ኣይኮነን። ንግቡኡ ንምፍጻም እዩ መጺኡ፣ ሓኪም እዩ። ርእይ ምስ ኣበለኒ፣ ካልኦት ውጉኣት እውን ነይሮም ናይ ወታደራት ኢትዮጵያ፣ ቀዳምነት ንዓ እዩ መጥባሕቲ ክግበረላ ዘለዎ። ምኽንያቱ ሓደገኛ እዩ ዘሎ ማህረምቲ ኣብ ከብዳ እዩ፣ ስኬጆታት ኣብ ውሽጢ ከብዳ ኣትዩ ኣሎ ኢሉ። OR ይኣቱ፣ መጥባሕቲ ይገብሩለይ። ሕጂ I don't know እቲ ቀልጢፍካ ረድኤት ዘይምርካብ ድዩ ዋላ እቲ መሳሪሕኦም ድዩ፣ ንጽባሒቱ እቲ ተሰፈየ ይትኮስ ይትኮስ፣ ደም ደሎ፣ ምግሉ ደሎ፣ ጨና ደሎ፣ ካልእ ነገር እዩ። ማህፀነይ እውን ገለ ምትንኻፋት ነይርዎ መስለኒ፣ ብዙሕ ሽግራት ፈሳሲን ገለ መለን ገለ መላትን ነይሩ። ብዝኾነ ግን ኣብኡ ዝነበሩ ሓካይም ኤርትራውያን ናይ ፅሬት ናይ ገለ መለ ከዓ ዓቕሞም ዝፈቕዶ ኩሉ ነገር እዮም ሓገዛት ትገብሩለይ ነይሮም። ካብኡ ሓደ 7 መዓልቲ ምስ ገበርኩ መጥባሕቲ ገይረ ከረን ብነፋሪት ገይሮም ሽዕኡ ንስመራ ኣትውኒ ማለት እዩ። ሕጂ ኣብኡ ከዓ ገለ ገለ ብፆትና እውን ረኺበ ኣብቲ እንታይ ክትብሊ ኣብቲ ነፋሪት ተወጊኦም ተታሕዙ ተሓከሙ ኣይረኣኽዎምን ነይረ ኣነ ንበይነይ ስለ ዝነበርኩ። ካብኡ ንቃኘው ወስዱና። ኣብ ቃኘው ሽዕኡ ዶክተር ጋጋ ዝበሃል ሓደ ኦሮሞ እዩ ሓኪም ናይቶም ውጉኣት ኣብ ቃኘው። እስከ ኣብዚ ኣቐምጥዋ ገለ ኢሉ ኣብቲ ጎልጎል እኮ እዩ ንፋስ ዘሎ ፀሓይ ዘለዎ ኣብዚ ሕጂ ስንኩላን ዘለዎ ቃኘው ኣብኡ እዩ ነይሩ እቲ ሕክምና። ደሓር ኣነ ምስ ረኣኹም እቶም ውግኣት ኣምሓሩ፣ ዋ፣ ኣነ ኣብዚኣ ኣይኣትወልኩምን እየ፣ ኣብዚኣ ኣይሕከምን እየ ኣነ። ኖ፣ ኖ፣ ንዓኺ ኢሉ ዝተዳለወ ቦታ ኣሎ፣ ጸገም የለን ገለ ይብሉኒ። ሕጂ እዚኣ ዘርግሕዋ ገለ ኢሉ፣ እታ ስትሬቸረይ፣ ኣብ ምንታይ ማህረምታ ገለ ኢሉ፣ ክፍት ኣቢሉ ከምዚ ገይሩ ጨት የብሎ። ብጣዕሚ ዘይተኣደነ ኢንፌክሽን ዝነበሮ ቁስሊ እዩ። ክዝክሮ ከለኹ፣ ማለት፣ ኩሉ ምስ ሓለፈ ጥዑም እዩ። እቲ ፈትሊ ተፈትሐ ነይሩ። ከምዚ ናይ ሕጂ ብደቂቑ ክስታይ ዝግበር ክስታይ ኣይነበረን። ረጒድ መስፈይ ጌርካ እዩ፣ ፍርቁ ተበጢሱ፣ ፍርቁ ገለ። ካብኡ በቃ ተሰኪሞም ኣብ ሓደ ክፍሊ የእትውኒ። እቶም ተበልኩ ሽዑ ኣብቲ መሬት ብቐዳምነት እንታይ ይርኢ? ኮንጎ ጫማ ናይ ተጋደልቲ። ዋ፣ ኣንታ እንታይ ኢኹም ንስኹም ከ? ደሓን፣ ደሓን፣ ሰንኳ ኢንፎርሜሽን ጸኒሕዎም እዮም በቶም ኣውቲስታታት ውግኣት ደመላልሱ። ሓንቲ ተጋዳሊት ብኸቢድ ተሃሪማ ኣብ ከረን ኣላ፣ ተታሒዛ ገለ መለ ገለ ብልዎም ስለ ዝነበሩ፣ ይብሉኒ ጸኒሖም እዮም ክከታተሉኒ። ደሓን፣ ደሓን፣ ናይ ቁስልኽን ናይ ድኻምክን ናይ ገለኽን ጥራሕ ግበሪ ኢሎም ዓራተይ ኣዳልዮምለይ ገለ መለ ገለ። ኣብኣ ሽዑ ለይቲ ከመይ ኢላ ክትወግሕ ምስ ቃንዛ እቲ ዝገበሮ እቲ ዶክተር ጋጋ ሕማቕ እዩ ነይሩ። ኢንፌክትድ እዩ እቲ ቁስሊ፣ ብሓይሊ መንጪትካ ገለ መለ ገለ። በቃ ምሉእ ለይቲ ኩሉ ሰብ ኮፍ ኢሉ ሓዲሩ። ብዝኾነ ሓካይም ክኢላታት ነይሮም ምሳና ምሩኻት፣ ባዕሎም እዮም ድሕኩሙና ነይሮም። ኣነ ዛትስ ዋይ ሓውየ። እሶም እንተዘይኮኑ ነይሮም ድሕኩሙኒ ተቓኞ፣ ብናይቲኣቶም ኣተሓኻኽማ፣ መዓት ኔግሊጀንስ እዩ ነይርዎም እቲ ኣተሓኻኽምኦም። ብዝኾነ ኣብኡ ሓደ 6 ወርሒ ኸውን ካብ ሓንቲ ዓራት ካብ ከምዚኣ ምባል ከይተሳእኩ ሸቓ ክኸይድ ኣይክእል፣ ገለ ክገብር ኣይክእል፣ ኩሉ ባዕላቶም እዮም ዝገብሩለይ ነይሮም። ነብሰይ ከማን 6 ወርሒ ገለሲ ክሕጸብ ኣይክእልን ነይረ። ኣጣላቕዮም ዝሃቡኒ ገይረ ዋላ ወል ገለ ብድሕሪኡ ጉዕዞ ንሓስሓስ ኮይኑ ማለት እዩ ቤት ማእሰርቲ። ሓራይ፣ ተወጋእክሉ ቦታ እቲ ናይ ታሪኽ ናይ ከመይ ኢልካ ከም ተዋጋእካ ኢና ክንሰምዕ ጸኒሕና እሞ፣ ሕጂ ኸ፣ ናይ ቤት ማእሰርቲ ማለት እዩ፣ መጀመርያ ንሓስሓስ፣ ድሓር ድማ ንኣለም በቃኝ ንኣዲስ ኣበባ ከድኩሞ፣ ኣብዚ ኸ እቲ ናቱ ዝነበረ ህይወት እንታይ ዝመስል፣ ብፍላይ ድማ ናይ ኣለም በቃኝ ማለት እዩ። ሕጂ ኣብ ሓስሓስ ብዙሕ ኣይኮናን ጸኒሕና። ብዝኾነ ኣብ ሓስሓስ ዝሓጸረ ግዜን ዝኸበደ ህይወትን ነይሩ። ክትዓት ካድራት መጺኦም ክምህሩና፣ ኣንጻሮም ክንምልሽ ንሕና ገለ ገለ። ላዕለዎት ሰበ ስልጣን እውን ነይሮም ይጽውዑና፣ መዓት ካድራት ኣኪቦም የካትዑና ገለ ምሻሎ። ከምዚ ትንፋስ ደይህብ ነገር እዩ ነይሩ። ካብኡ በቃ ሃንደበት እዮም ንዓና ንኣዲስ ኣበባ ጨጉርና ንሕጸብ፣ ክዳን ንሓጽብ፣ በቲ ቡን ዝገብራ ገለ መለ እናሃለና፣ ያላ ተዋገግ ገዛ ክንብሎን ነተን ካልኦት እሱራት፣ ንዓና ኸኣ ኩሉ ነገር ክንጠርንፋ ሕጂ ተበገሳ ብሉና። ዋይ፣ ሕጂስ መቕታል እያ ገለ መለ ኢልና፣ ደይረኣናዮ፣ ደይተኣደነ ታንክታት ገለ እዩ ኣብቲ ደገ ኸኣ። እቲ ህዝቢ ሽዑ ተሻቒሉ እዩ እቲ ከባቢ ዝነብር፣ በቃ ክቐትልዎን እዮም ማለት እዩ ገለ ተባሂሉ። ኣብ ማኪና ኣደይቦምና፣ ዕጽውቲ ማኪና እያ ብቴንዳ። ከይትዛረቦን ብረት መንጢለን ክቐትለኹም እየን ገለ እዮም ተባሂሎም። ዝዛረበና የለ፣ ገለ የለ። ከምዚኣ ገይሮም እዮም ድሕልዉና። እንታይ እዩ እዚ? እንታይ እዩ ንክኽወን ሕጂ ገለ መለታት? በቃ ምርሻ ናይ ሕጂ ሲ ገለ መለ እንዳበልና ተኸቢሎም ሽዑ ሓይሊ ኣየር ወስዱና። ኣብኡ ሽዑ ካርጎ ነፋሪት ተቐሪባ፣ የእዳውና ብረጒድ ገመድ ፕላስቲክ ኣሲሮምና ንድሕሪት፣ ከምዚ ክትብሊ ትኽእሊ፣ ከምዚ ክትብሊ ትኽእሊ፣ እተን ኣእዳወን ህሩማት ከኣ ምስቲ ሓንቲ ደይተሃርመት ካልእ ኣሲሮም ኣብ ካርጎ ደይብና። ካብኡ ንኣዲስ ኣበባ ንኸይድ ማለት እዩ። ኣበይ እዮም ዝወስዱና ዘለዉ ዋላ ሓንቲ ነገር ንፈልጦ ነገር የብልናን። ድሓር ኣማዕዲና ኣብቲ ሓይሊ ኣየር እንታይ ብዙሓት ደቂ ተባዕትዮ ንርኢ እሞ እንታይ ደኣ እዮም እዚኦም ከ ብጾትና ምዃኖም ሽዑ ድሓር ኢና ንፈልጥ። ደቂ ተባዕትዮ ካብ ሰምበል ንኹላህና ካርጎ ገይሮም ኣዲስ ኣበባ ንኣለም በቃኝና ማለት እዩ። ሕጂ ኣብቲ ኣለም በቃኝ ዝነበረ እሱር ቁጽሪ፣ ኣነ ፋብሪካ እዩ መሲሉኒ እምበር ቤት ማእሰርቲ ኣይመሰለንን። እቲ ብዝሒ ምስ ረኣኹ፣ እንታይ እዩ እዚ? ኣብ ምንታይ ኢና ኣቲና? ሕጂ እቲ ሕግታት ናይቲ ቤት ማእሰርቲ ከኣ ዘይምፍላጥ ኣሎ። ነቶም ብጾትና ምስ ረኸብና ከኣ ልክዕ ከምዚ ንተኸሊጥ ዝመጻና ንማዕሚደ ተሓናኒቕካ ክትሰዓዓም። ብሕጊ ናይቲ ቤት ማእሰርቲ ከኣ ንወዲ ነውን ሒዝኪ ክትስዕምዮ ከምዚ ክትብልዮ እውን ኣይፍቀደክን እዩ። ብበትሪ እዘን ፖሊስ። ካብኡ በቃ ንዓና ኣብ ቦታና ኣእቲናና፣ ንዕኦም ኣብ ቦታኦም ኣእትዮሞም። ህይወት ዓለም በቃኝ ከኣኒ ብኸምዚ ንጅምር። ኣብኡ እውን እንተኾነ ብዙሕ ጸገማት እዩ ዘጋጥመና ነይሩ። ኣብ ኣስመራ ናይቲ ቤት ማእሰርታት ሓለፍቲ ዝነበሩ ኣብኡ እውን ስለ ዝጸንሑ፣ ናህና እንታይነትን ናትና መርገጺታትን ስለ ዝፈልጡ እውን ይሽንኩሩልና ገለመለ ነይሮም። ብዙሕ ጸገማት ነይሩና። ካልእ መቸም እቲ መነባብሮ ከቢድ እዩ ናይ ኣለም በቃኝ። ኣብ መዓልቲ ሰለስተ ባኒ ኢኺ ትወሃቢ፣ ንቑጽ ከኣ እሱ። ዳርጋ ብእምኒ ኢኺ ትሰብርዮ። ሰለስተ ባኒ ሕሰብዮ። ብፍላይ ነቶም ኣጉባዝ ደቂ ተባዕትዮሲ እንታይ ይኾኑ? ትምህርቲ ነይሩ እዩ ናብ ኣለም በቃኝ። ምናልባት ኣብዚኣ ኩሉ ሰብ ጽቡቕ ገይሩ ክርድኣ እንታይ ድመስሎ ነይሩ፣ ኩሉ ማቴርያል ገለስ እቲ ስርዓት ዘቕርበልና እዩ ድመስሎ ነይሩ። እወ፣ ኣይኮነን ከምኡ። ምኽንያቱ፣ ኦፍ ኮርስ፣ ፖለቲካሊ ዝጥቀመሉ እዩ። ቤት ማእሰርትስ ቤት ትምህርቲ ቀይርናዮ ይብል እዩ። መን እዩ ግን ናብ ቤት ትምህርቲ ቀይርዎ? እቲ እሱር ባዕሉ እዩ። ብፍላይ ኢትዮጵያውያን ዶኳትር፣ ፕሮፌሰራት፣ ዘይተኣደኑ ናይ ፖለቲካ እሱራት ምሁራት እዮም ነይሮም። ሕጂ እንታይ ዝብል ኣተሓሳስባ ነይርዎም? ንምንታይ ዘሎ መንእሰይ ኣብ ዕስራታት እዩ ዘሎ ኩሉ እቲ ሰብኣዊ እቲ ዕድሚኡ። ንምንታይ ስቕ ኢሉ ድዕጾ? ንምንታይ ከ ዘይመሃር ተባሂሉ ሽዑ ትምህርቲ ከነዳሉ ኣለና። ግን እታ ፍቓድ ምሃቦምን ቀላል ኣይኮነትን። ሕጂ ኣነ ናብኡ፣ ኣዝየ ኣብቲ ቤት ትምህርቲ ሲ ንጡፍ ክስታይ ነይሩኒ። መሃር ነይረ፣ ይምህር ነይረ። ናይ ክልተ ዲፓርትመንት ጸሓፊት እውን ነይረ። ናይ ኢንግሊሽ ዲፓርትመንት፣ ናይ ኣምሓርኛ ዲፓርትመንት። ከማን እንታይ ይብሉኒ ነይሮም እቶም ደቂ ዓዲ? ህዋ፣ ትግረ ደሞ ወንበዴ፣ የኣማርኛ ዲፓርትመንት ጸሓፊ እንዴት? ምሽ ኣለኪ? ወንበዴ ኮይና፣ ኤርትራዊት ትግረ ኮይናስ ናይ ኣምሓርኛ ዲፓርትመንት ጸሓፊት ገለ መለ። ሕጂ ቋንቋ ኣምሓርኛ ግን ካብ ብንእሽተይ ጽቡቕ እየ ዝመልኮ ነይረ። ብዝኾነ፣ ዩኒት ሊደር ናይቲ ቤት ትምህርቲ ናይ ደቂ ኣንስትዮ እውን ኮይነ ሰሪሐ። ማለት ኣነ ሓንቲ መዓልቲ ብኾፍ ኣይሓለፍኳን እታ ቤት ማእሰርቲ። ኣይርድኣንን እዩ ነይሩ ከማን እስርቲ ምዃነይ ሓደ ሓደ ግዜ። ከምዚ እንዳጸሓፍኩ፣ ሆምወርክ እንዳሰራሕኩ እንድሕር ተጸዊዐ ክብጻሕ፣ ወይለይ እስርቲ እባ እየ ዘለኹ ገለ ዝብለሉ ደረጃ እውን ነይሩ። ኣብ ዝኾነ ቦታ ንነብስኻ እንድሕር ኣእሚንካዮ፣ ትሓልፎ ኢኻ። ንክንደይ ዓመት ኢኻ ብኣለም በቃኝ ተኣሲርኪ? 9 ዓመት። 9 ዓመት። ኣረ ጽቡቕ። ድሕሪ ምውጻእ ካብ ኣለም በቃኝ እስሪ ቤት ከ እቲ ዝነበረ ኩነታት እንታይ ዝመስል ነይሩ? ድሕሪ ነስመራ ምምጻእኹን ብዙሕ ከይጸናሕኪ ኢኺ ንሜዳ ክትምለሲ ኢልኪ እሞ፣ እቲ ንሜዳ ክትምለሲ ዘኽኣለኪ ምኽንያት ወይ ድማ እቲ ዝደረኸኪ ምኽንያት እንታይ ነይሩ? ኣብቲ ስድራ ቤት ዝነበረ ስምዒት ከ ሽዑ ንሽዑ ካብ ቤት ማእሰርቲ ወጺኺ ተመሊስኪ ከኣ ናብ ሜዳ ክትከድስ እንታይ ነይሩ እስከ ንገርና። እወ። ሕጂ ኣብ ኣስመራ በቃ እቲ ኣቀባብላ ናይ ህዝቢ ካብ ኣዲስ ኣበባ ምስ መጸኹ፣ እዚ ክብለኪ ኣይክእልን እየ በቃ። ሕጂ እንታይ ኮይነ ኣነ ኩሉ ምስ ረኣኽዎ እቲ ህዝቢ ጸለሎ መሲሉ፣ ተባላሽዩ፣ ዋላ እቲ ገዛውቲ ካልእ ኮይኑ ስም ተሰሚዕኒ ምሽ ኣለኪ። ድሓር ቀስ እንዳበልካ መቸም ክስታይ ትኸውን ኢኻ፣ ትለማመዶ ኢኻ። መቸም ሓጎስ ናይቲ ህዝቢ እዚ ክትብልዮ ኣይትኽእልን ኢኺ። ሕጂ እታ ናይ ምሕጓስ፣ ናይ ምግባዝ፣ ናይ ምብላዕ ምስታይ ገለመለ ግን ንሓጻር ግዜ እያ ንዓይ ኮይናትኒ። ማለት ሕማቕ ነገር ካልእ ኣጋጢሙ ዘይኮነ፣ ሓደ ምክትታል ነይርዎም ኣብ ልዕለይ። ታክሲ ተሰቐልኩ ምሳይ፣ ኣውቶቡስ ምሳይ፣ ምሸት ምሸት ገዛና መጹ፣ ቴሌፎን ይድውሉ፣ ኣላ ዶ ገለ ዶ፣ ምሻሎ ጸቕጢ። ኣነ ግን ንሱ ኣይኮነን ኣውጺእኒ ከም ሓቂ። ድሕሪ ቁሩብ ግዜ እቲ ከባቢ ኣስመራ ምስ ረኣኽዎ፣ እቲ ዝዋግኣሉ ዝነበርኩ፣ እቲ ነቶም ኣብኡ ዝቐበርክዎም ብጾተይ፣ እሶም እዮም ክረኣዩኒ ጀሚሮም። ካብኡ በቃ ኣብ ቅዛነት ኣትየ። እዋ፣ ሽዑ ኣቦይ ይስከፍ፣ እንታይ ጌርና? እንታይ ኣጉዲልና ክብለኒ? ዋላ ሓንቲ። ዋላ ሓንቲ የጉደልኩምለይን። ዋ፣ እሞ እንታይ ደኣ ትኾኒ ኣለኺ? ዋላ ሓንቲ ኣይኮንኩን። ዋ፣ እሞ ኣዲስ ኣበባ ደይትኸዲ? ዋ፣ ኣዲስ ኣበባ ደኣ እንዳምንታይ ድዩ ንዓይ? ኣነ እኮ ተኣሲረ እየ ከይደ ኣዲስ ኣበባ። እሞ ንሓወቦኺ ክንነግሮ ንጀርመን ገጽካ፣ ኣነ ኣብ ማንም ቦታ ኣይከይድን እየ። ቦታይ ኣነ ሜዳ እዩ። ኣብኣ እየ ዝኸይድ፣ ኣብኣ ክዛዝማ እየ። ሜዳ? እብል ኣቦይ ሽዑ። እወ፣ ሜዳ። ሕጂ ተሓቢኤ ኣይኮንኩን ዝኸይድ፣ ኣነ እኽልቲ ሰብ እየ። ተጋደልኩ ሰብ እየ ኢሉ ሽዑ ስቕ ኢሉ፣ ብኸመይ የሳልጥ ኣለኹ መደባተይ ባዕለይ ይፈልጦ። እትው ምስ በልኩ ኣስመራ ከማን ምስተን ማሕበር ደቂ ኣንስትዮ እየ ተመዝጊበ። ገንዘብ ከፍለን ገለ መለ ገለ። ማለት ኣቐዲመ እቲ ሽጣራታት ፈሊጠዮ ስለ ዝጸናሕኩ፣ ይለፍ ገለመለ ንኽወሃብ ማለት እዩ። ካብኡ መጨሎት ክሕጸብ ደልየ ገለ ብላ ሓንቲ ጓል ገዛውትና ንእሽተይ ከላ ዝገደፍክዋ እያ፣ ኣደ መንበር ገለ ኮይና ጸኒሓትኒ። ንዓኣ ድመጸኒ ህያባት ጨና ድዩ ክሬማ ድዩ ገለ መለ ገለ ይህባ። ካብኡ እታ ይለፍ ምስ ሓተትኩ ብዘይ ዝኾነ ጸገም ይለፍ ሂባትኒ። ኦፍ ኮርስ ኣብ ፖሊስን ኣብ ገለን ሰብ እንዳሰደድኩ ሳሊጠዮ። ደሓር በዛ ብሎኮ ናይ ደቀምሓረ ገይረ ኣብ ደቂ ናዞ ኣብኣ ኣትየ፣ ካብኣ እየ ክብገስ እቲ ኣረንጅ ዝተገበረለይ። ሕራይ ጓል የማነ፣ ሳሕል እሞ ከመይ ጸኒሓትኪ? ን9 ዓመታት ዝኣክል ኢኺ ተፈሊኽያ ማለት እዩ። እቲ ዝነበረ ኩነታት ከምቲ ኣቐዲሙ ዝነበረ ማለት እቲ ፍልልይ ክትከድን ክትገድፍያንን ካልኣይ ግዜ ምስ ተመለስክን ዝነበረ ኩነታት ከ? ብዙሕ ለውጢ እዩ። ኦፍ ኮርስ ከ ናይ ሓንቲ መዓልቲ እውን እንተኾነሲ ምዕባሌታት ኣሎ። ብዙሕ ነገር ተቐያይሩ ጸኒሕኒ። ብዙሕ ምዕባሌታት ርእየ፣ ብዙሕ ትካላት፣ ንባዕሉ እዚ መርዓ፣ ውላድ፣ ገለ፣ ኣነ ይፈልጦን ኣይነበረን። ኣነ ከለኹ ተኣዊጁ ነይሩ፣ ግን ኣይተተግበረን። ሕጂ ቆልዓ ሓዚለን ገለ መለ ክኸዳ ተጋደልቲ ክርኢ ቁሩብሲ ክስታይ ይስምዓኒ ነይሩ። ምኽንያቱ እንታይ ንብል ነይርና፣ ጀብሃ ኣቐዲሞም እንድዮም ከምኡ ክስታይ ገይሮም፣ ተጋዳሊት ዓማ ኣክንዲ ካላሽን ቆልዓ ተሰኪማ ኢና ንብል ነይርና። ሕጂ ሓዚለን ገለ መለ ክርኢ ይብል ምሽ ኣሎ ብውሽጠይ። ፎርስ ደሓን እየ ኣነ ኣብ ለውጢ ጽቡቕ ኣምን እየ። ብዙሕ እውን ደሰከፈኒ ነገር ኣይነበረን። ምኽንያቱ ባህሪ እዩ። ክህሉ ዘለዎ ነገር እዩ። ግን እቲ ከለኺ ንስኺ ዘይትፈልጥዮ ነገር ክትርኢ ከለኺ ግን ክሳይ ይገብረኪ። ድሓር ሓደ ብጻይና እንታይ ይብለኒ፣ ላዕለዋይ ሓላፊ እዩ፣ "ጓል የማነ እንታይ ተሰሚዑኪ? ተሓጺና፣ ተመርዒና፣ ወሊድና ጸኒሕና ክንታይ?" "ዋ፣ ጽቡቕ ጌርኩም፣ ባህሪ እንድዩ። ግን እቶም ንፈትዎም ነበርና ምስ ተሰውኡ ደኣ ኮይኑ እምበር" ገለ መለ ኢለዮ። በቃ ነቲ ለውጢ ጽቡቕ ጌርኪ ትቕበሊ ምዃንኪ ግን ኣፕሪሼት ገይረኪ ገለ ኢሉኒ። ኦፍ ኮርስ፣ እዚ ባህሪ እኮ ቃልሲ ስለ ዝኾነና እንተዘይኮይኑሲ ካብ ባህሪ ጠጠው ዝብል ነገር የለን ገለ ኢለ። ዋላ ሓንቲ ብዙሕ ኣይበለንን፣ ግን ለውጢ ናይቲ ውድብ ኣዝዩ ዓቢ ነገር እዩ ኮይኑ ጸኒሕኒ። ሕራይ ጽቡቕ፣ ኣብዚ ተመክሮ ድሕሪ ናጽነት ማለት እዩ፣ ኣብዚ ናይ 23 ዓመታት ኢኺ ከም ኣማኻሪት ሕጊ ኣብ ናይ ሃማደኤ ኮንኪ ሰሪሕክሞ። እቲ ዝነበረ ተመክሮኺ እንታይ ዝመስል? ነብስኺ ንምምዕባል ከ ኣብዚ ውሽጢ እንታይ ትገብሪ ነይርኪ? ኦፍ ኮርስ ሓደ ነገር ክትገብር ተኾንካ ንስኻ ከኣ ኣብቲ ነገር ጽቡቕ ኣፍልጦ ክህልወካ ስለ ዘለዎ ማለት እዩ። ንነብስኺ ምምዕባል ከ እንታይ ትገብሪ ነይርኪ ኣብዚ ውሽጢ 23 ዓመታት? ሕጂ እንታይ እዩ፣ ኣብቲ ቤት ማእሰርቲ ከለና፣ ኣብ ገለ ፓርት ናይቲ ኮርስ ናይ ሕጊ ተማሂረ እየ ነይረ፣ ኣብ ገለ ፓርቱ ማለት እዩ። እቲ ሕጂ ዝሰርሓሉ ዝነበርኩ ግን ናይ ፋሚሊ፣ ዝያዳ ናይ ሕጊ ስድራ ቤት ዘተኮረ እዩ። ገለ ገለ ኮርሳት ረኺበ እየ። ብዝኾነ ግን ኣነ ከምዚ ብባህሪ ከምዚ ናይ ምምኻር ክስታይ ነይሩኒ እዩ። ብሕጊ ጥራሕ እንተዘይኮነሲ፣ I don't know፣ እሱ እቲ ኣብ ውሽጠይ ዝነበረ ምሳይ ዝተፈጥረ ድዩ ዋላ ገለ፣ I don't know። ካብ ብንእሽተይ ጀሚረስ ከምኡ ዓይነት እየ። እቲ ባህሪ እውን ሓጊዝኒ እየ ዝብል። ኦፍ ኮርስ ባህሪ ጥራሕ ንበይኑ እውን ክሕግዝ ኣይክእልን እዩ። ኣፍልጦ ናይቲ ዓውዲ እውን ክህልወካ ስለ ዘለዎ፣ ኣነ ብዝተፈላለየ ግዜ ኮርሳት ረኺበ እየ፣ ኣንቢበ ኸኣ። ንባዕሉ እቲ ስራሕ ግን ዓቢ ኤክስፒሪየንስ እዩ። ብዙሕ ጸገማት ናይ ደቂ ኣንስትዮ እየ ርእየ። ብዙሕ ክትፈልጦ ደጸግም፣ ክትኣምኖ ደሸግረካ ነገራት እየ ዝርኢ ነይረ። ብዝኾነ ግን ብጣዕሚ ዕግብቲ እየ። ዓቕመይ ዝፈቕዶ። ናቹራልስ ከምዚ ውጹዕ ሰብ ይድንግጸሉ እየ። ካብ ምስ ዘለዎን ከምዚ ከምዚ ዝብልን ምስቲ ኣዝዩ ሰብ ሃሰስ ደይብሎ ክቐርብን ጉዳዩ ክከታተልን ካብ ብንእሽተይ ጀሚረ ኣብቲ መጽሓፈይ ሰፊሩ ኣሎ። ቆልዓ ከለኹ ምስ ደቂ ገዛውተይ ዝገብሮ ዝነበርኩ ዓበይቲ ኣዴታት፣ ሕሙማት፣ ገለመለ፣ ኣይ ከምኡ ደስ ዝብለኒ እዩ። እሱ ንባዕሉ ሓጊዙኒ እየ ዝብል ነዚ ስራሕ እዚ። ውጹዓት እየን ድመጻኒ ነይረን ንዓይ። ብዝኾነ ኣማኻሪት እየ። ኣማኻሪት ጥራሕ ዘይኮንኩ እውን ኣብ ዝኾነ ነገር ክሰልጠን ናብ ዝግብኦ ቦታታት እናኸድኩ ንኽሰልጠን እውን ዓቕመይ ዝፈቕዶ ጻዕሪ የካይድ ነይረ። ኣዝዩ ጽቡቕ ተመክሮታት ኣለኒ። I hope ብድሕሪ እዚኣ እውን ብዛዕባኡ ክጽሕፍ። ይሓስብ እየ። ኦፍኮርስ እዛ መፅሓፍ ኣዳኺማሃኒ እንድያ ብኩሉ ነገር። ከይደኸምካ ዝርከብ ነገር ከዓ የለን። ኖን መፅሓፍ፣ ዝኾነ ነገር ጉዕዞ ናይ ወዲ ሰብ ህይወት ድኻም እዩ። እዚ ኩሉ እቲ ድኻማት ዝሓለፍኮ ላዕልን ታሕትን ምስ ረሳዕክዎ ግን እዛ ዝብላ ዘለኹ ኤክስፒሪየንስ ናይ ደቂ ኣንስትዮ ኣበይ ይፀገመን፣ ሕጊ ድዩ ዘየለ ኣብዚ ሃገር፣ ሰንድየ እንደይፈልጥኦ ኮይነን እንታይ እዩ ኣበይ እቲ ሽግር ከዓኒ ካብ ተመክሮታትን ብዙሕ ሰነዳትን እውን ስለ ዘለኒ I hope one day ዕድመን ጥዕናን እንተሂቡ። ሕራይ ጓል የማነ፣ ከምዚ ክትብልዮ ዝጸናሕኪ ኣዝዩ ጽቡቕ እዩ። ብፍላይ ድማ ንጓል ኣንስተይቲ ጠቀስ ዝኾነ ኣብቲ ናታ ጉዕዞ ክጠቕማ ዝኸለ ካብቲ ናትኪ ተመክሮ መጽሓፍ ክትጽሕፊ ምሕሳብ እውን ሓደ ዓቢ ነገር እዩ። ኣነ ኸኣ ንኹለን ደቂ ኣንስትዮ ወኪለ ማለት እዩ በዚ ኣጋጣሚ እዚ ብተስፋ ክንጽበየኪ ኢና። ዕላልና ካብቲ ዝተመደበልና ግዜ ንላዕሊ እዩ ዝኸይድ ዘሎ፣ ምኽንያቱ ኣዝዩ መሳጢ ዛንታ ስለ ዝኾነ፣ እዚ ኸማን እቲ ለላዕላይ እምበር ኣብቲ ውሽጢ ኣቲና ኣይተዛረብና። ብዓብዩ ሰባት ነታ መጽሓፍ ገዚኦም ከንብብዋ ስለ ዝኾኑ፣ ብዓብዩ ምሳኺ ምስ ጓል የማነ መንያሲ ኣብቲ መጽሓፍ ከላል እዩ። ሕጂ ንሕና እቲ ሓፈሻዊ ታሪኽ ጥራይ ኢና ነልዕሎ ዘለና ማለት እዩ። ሕቶታትና እንዳተዛዘመ እዩ ዝኸይድ ዘሎ። ኣብ መጨረሻ እንታይ ክብለኪ ደሊ፣ ነዛ መጽሓፍ እዚኣ ክትጽሕፍያ ዝደረኸኪ ቀንዲ ምኽንያትሲ እንታይ እዩ ነይሩ? እወ፣ ኣነ ድገርመኪ ሳምሪ፣ እዚ ኩሉ ዝሓለፈ ተመክሮ ከይጸሓፍካ ምሕላፍሲ፣ እቲ ቃልሲ ብግቡእ ደይዛዘምኮ ኮይኑ እዩ ዝስምዓኒ ነይሩ። እንታይ ማለት እዩ ደኣ፣ ገለ ከይበልካ ዶ ክየድ እዩ? ሕጂ 93 ጀሚረ ይደሊ ነይረ ክጽሕፍ። ኦፍኮርስ ግን መጽሓፍ ክትጽሕፍ ብስለት ናይ ዕድመ ኢምፖርታንት እዩ። ተመዛዝን ኢኻ፣ ብዙሕ ነገር ኣብ ግምት ተእቱ ገለ። ደሓር ግን ጀሚረ፣ ጽሕፍ ጀሚረ። ክጽሕፍ ከለኹ ግን ናይ ብሓቂ እየ ዝብለኪ፣ ከምዚኣ ዓይነት መጽሓፍ ጽሒፈ ኣብ ቅድሚ ብጾተይ፣ ኣብ ቅድሚ ፈተውተይ ኣሕዋተይ፣ ኣብ ቅድሚ ደቀይ ከመርቕ ኢለ ሓሲበዮ ኣይፈልጥን ነይረ። ግን ኩሉ ግዜ ጽቡቕ ነገር ምሕሳብ ኣምላኽ እውን ይሕወሶ ስለ ዝኾነ፣ ሕጂ እንታይ እቲ ዕላማይ? ደንጒና እንዲና፣ ድሕሪ 30ን ገለን ዓመት ናጽነት እዩ ተጻሒፉ። ግን ካብ ዘይምጽሓፍ ከኣ ይሓይሽ የለን። ብዝኾነ ኣነ ብጣዕሚ እንድዒ ተሓጒሰ፣ ካብ ኣብ ህይወተይ ዝረኸብክዎም ደሐጉሱ ነገራት ከምዚኣ ገይራ ደሐጎሰትኒ የላን። እቲ ዝነበረ ናይ መመረቕታ፣ እቲ ዝነበረ ህዝቢ፣ እቲ ዝነበረ ሓጎስ ናይቲ ህዝቢ። ድሮ ኣንቢቦም ወዲኦም ይድውሉለይ ኣለዉ። ማለት ብጣዕሚ ተሓጒሶም። ብዝከኣለኒ መጠን መቸም ዓቕመይ ዝፈቕዶ እቲ ክጠቕሶ ዝግብኣኒ ንኹሉ ነገር ክትንክፍ ፈቲነ ኣለኹ። ከተጉድል ከዓ ትኽእል ኢኻ፣ ንኹሉ ክትዝክር እውን ከተእቱ እውን ኣጸጋሚ እዩ። ብዝኾነ ግን ተሓጒሰ በቃ። ድሕሪ እዚኣ ምድላውን ድሕሪ ነዚኣ ምምራቕን ዝኾነ ነገር እንድሕር መጺኡ ሕጂ ዋላ ሓንቲ ዝስምዓኒ ነገር ኣይክህሉን እዩ። ብጣዕሚ እየ ተሓጒሰ። ጽቡቕ እዩ። እቲ ሓጎስ ንስኺ ከም ጸሓፊ ጥራይ ዘይኮንኪ፣ ወላ ነቲ ካልእ ሕብረተሰብ ድማ፣ ብፍላይ ድማ ኣብቶም ንኣሽቱ ወለዶ ወይ ድማ ተረከብቲ እንብሎም ሓደ ዓቢ ነገር እዩ። ምኽንያቱ ካብ ብዕላል ጥራይ ዝኸይድ ብናይ ኣፋዊ ኮይኑሲ፣ ከምዚ ዓይነት መጽሓፍ ተጻሒፉ ክስነድ ጽባሕ ንግሆ ከም መወከሲ ሓበሬታ ክኸውን ስለ ዝኽእል ማለት እዩ። ኣዝዩ ጽቡቕ ነገር እዩ። ነቶም ካልኦት ከምዚ ከማኺ ታሪኽ ዘለዎም ከኣ ክጽሕፉ ከኣ በዚ ኣጋጣሚ እዚ ከም መዘኻኸሪ ኮይኑ ይስምዓኒ ወይ ድማ ክንነግሮም ንፈቱ ማለት እዩ። ሕራይ ጓል የማነ ወዲእና ኢና፣ ኣብ መጨረሻ ለበዋ። እወ እንታይ እዩ፣ ዋላ ሓንቲ ንህዝቢ ኤርትራ ትህቦ ለበዋ የለን። ህዝቢ ኤርትራ ሓያል ህዝቢ፣ ጽኑዕ ህዝቢ፣ ኩሉ ክኢሉ ዝኸይድ ህዝቢ እዩ። ሓደ ወጺኡ ንህዝቢ ኤርትራ ከምዚ ግበር ከምዚ ኩን ክብል ዝኽእል ማንም የለን። ኩሉ ሓላፍነቱ ዝፈልጥ እዩ። ውላዱ ካብ ሓንሳብ ክልተ ሰለስተ ግዜ ነዛ ሃገር ንክትህሉ ዘረከበ ህዝቢ እዩ። ኩሉ ጸገማት ተሸኪሙ ሃገሩ ኣኽቢሩን ፈትዩ ዝኸይድ ህዝቢ እዩ። ብዝኾነ ግን ሃገርና ተጠማቲት፣ ድሕሪ ናጽነት ዘሕለፍናዮ መከራ እውን ኣዝዩ ብዙሕ ስለ ዝኾነ፣ ናይ ብሓቂ ግን ኣነ ኣብዛ ግዜ እዚኣ መጽሓፈይ ምሕታማ፣ ምምራቓ፣ ኩነታት ሃገርና ከኣኒ ናይ መጨረሻ መድረኹ ዝበጽሐ ኮይኑ ስለ ዝስምዓኒ፣ እታ መጽሓፈይ እውን ብጣዕሚ ዕድለኛ እየ እሞ፣ ኣጆና፣ ኣጆኹም እብሎን ህዝቢ ኤርትራ። ክንከውን ኢና፣ በቃ፣ ከምተን ካልኦት ክንከውን ኢና። ክንትንስእ ኢና። እዚ ኩሉ ንሓልፎ ዘለና መከራ ኸኣ ሓላፊ እዩ። ካብዚ ንላዕሊ ካልእ ሕማቕ ነገራት ስለ ዝሓለፈ። ስለዚ ንዝሃብኩምኒ ዕድል ኣነ እውን ደጊመ የመስግነኩም። Thank you so much። ኣነ እውን ኣዝየ ዘመስግነኪ፣ ንታሪኽኪ ማለት እዩ፣ ነቲ ኣዝዩ ናይ ነዊሕ ዓመታት ታሪኽ ኣብዘን ዝተዋሃበና ግዜ ብኸምዚ ዓይነት ኣገባብ ክትገልጽልና ምኻልኪ ብስመይን ብስም ኩሎም ተኸታተልቲ መድረኽ ዕዱም ጋሻ ማእገር ከመስግነኪ ይፈቱ። ኣብ ካልእ ኣጋጣሚ ኸኣ ተስፋ ገብር እታ ዝበልክያ መጽሓፍ ናብ ሕትመት በቒዓ ዳግማይ ክንራኸብ ከኣ ተስፋ ኣለኒ። የቐንየለይ። ዝኸበርኩም ተኸታተልትና፣ ናይ ሎሚ ዕላልና እዚ ክትዕዘብዎ ዝጸናሕኩም እዩ። ምስ ተጋዳሊት ኣብርሀት የማነ፣ ጓል የማነ ዘካየድናዮ ዕላል እዩ ነይሩ። ካብዚ ዝጸንሐ ታሪኽ ወይ ድማ ዛንታ ድማ ገለ ቀሲምኩም ክትኮኑ፣ ነቶም ነዚ ዛንታ እዚ እትፈልጡ ድማ መዘኻኸሪ ኮይኑኩም ክኸውን ተስፋ ይገብር። ምሳኹም ዝጸናሕና ጋዜጠኛ ሳምራዊት ሊቪዮ ምስ ሰኣልቲ ዮሃንስ ዮሴፍ፣ ዳዊት ገብረኣብ፣ እሰይ ሽሻይ ብምዃን ኢና። ብስምኩም ኣዝየ የመስግኖም። ምስ ዝተረፉ መደባት ማእገር ይሓድገኩም።